ሰላም ሰላም ፍቱዋትን ተኸታተልቲ እዚ ሚድያ፣ ሎማዓንቲ ብዛዕባ ጽምዶ ብርክት ዝበሉ ሓደሽትን ትኩሳትን ዝኾኑ ቪድዮታት እናወፁ እዮም ዘለዉ። ብዛዕባኦም ገለ ክንብል ኢና። ኩልኹም ደለይቲ ሰላም፣ ነዛ ቀጺለ ዝዛረባ ደጊምኩም ስምዕዋን ኣስምርዋን። ንሕና ምስ ብልጽግና ወይ ኣብይ ክንዘራረብ እንተኾይንና፣ ንትግራይ ዝጎሲ ምርድዳእ ብትሕቲ ጣውላ ኣይግበርን እዩ። ሓዱሽ ናይ ሽምግልና ጻዕሪ ሕብረት ኣፍሪካ ብፕሬዝደንት ነበር ኦባሳንጆ ኣቢሉ ሓዱሽ ናይ ሽምግልና ጻዕርታት ንምጅማር ከም ዝወጠነ ኣፍሊጡ። ደስ ዝብል ዜና ድማ ኣሜሪካ ኣብ ልዕሊ 39 ሃገራት ኣውፂኣቶ ዝነበረት ናይ ኸልኸላ ማዕቐብ ማለት እዩ፣ ኸዚ ኣልዒላቶ ኣላ። ካብዚኣተን ድማ ኢትዮጵያን ኤርትራን ተጠቀምቲ ክኾና እየን። ብዛዕባ እዚ ኣስፍሕ ኣቢልና ከነርኢ ኢና። ጸረ ናይ ስደተኛታት ዝተገብረ ነገር ፍቑድ ኣይኮነን፣ በቲ ናይ ኢሚግሬሽን ሕጊ ክትክተሉ ኣለኩም ድሕሪ ምባል፣ ነዚአን 39 ሃገራት ቅድሚ ሕጂ ባን ኮይነን ዝነበራ ተፈቒዱ ኣሎ። ሶ ፕሮሰስ ተነይርኩም ኮይኑ ንኣሜሪካ በዚ ናይዚአን ሃገራት ተኸልኪለን ዘለዋ ኤርትራ ተኸልኪ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻነል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻነል ቤተሰብ ኣባልና ቤተሰብ ክትኾኑ ኣዝየ ይላቦ ማለት እዩ። ሓሳብ ኣስተያየትኩም ድማ ኣብ ኮመንት ጸሓፉለይ ኢኹም፣ ናይ ኩልኹም ድማ ክምልስ እየ ማለት እዩ። ግን ኩልኹም ላይክ ገይርኩም ምጅማር ከይትርስዕ ክብል ደሊ። ላፍቲ ፈለማይ ዝኾነ ቪድዮና ንቐጽል። ኮይና እዋኑ ሰፈላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝብሉ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ። እሺ ፋሚሊ፣ በቲ ፈለማይ ዝኾነ ቪድዮና ንቕጽል ኣለና። ሰናይ ምክትታል። ኣብዚ ምዕራባዊ ዓለም ዘለዉ ጅግ ከተጠምቆ ደልያ ወዳ። መብዛሕትኡ ግዜ እንታይ እየን ዝገብራ እዘን ኣሕዋትና? እንድሕር ደኣ ጥዒምወን ናብ ዓደን ወይ ናብ ኢትዮጵያ መፂአን እየን እቲ ክስታይ ዝገብርኦ። ናይ ጥምቀት ስነ ስርዓት። ሕጂ መሳርሕታ ነይሩ ሓደ ፃዕዳስ፣ ወደይ ከጠምቕ ኢለስ ከምዚ ኢለስ ዕረፍቲ ሓቲተ ኣለኹ እሞ፣ ሃገረይ ከይደ ከዓ ጥምቀት ክስታይ ክገብረሉ እየ ገለ ምስ በለቶስ፣ ፃዕዳ ሽዑ ኣጋጣሚ ዕረፍቲ ነይሩሲ፣ ኦ፣ ፅቡቕ ኣጋጣሚ፣ ንዓይ ከዓ ዕረፍቲ ስለ ዘላትኒ፣ ካልእ ሃገር ክርኢ ስለ ዝደሊ፣ ሃገርኩም ክሪኣ እየ ኢሉ ምስኣ መፅዩ። ምስኣ መፅዩ፣ ዳሕራይ ሽዑ ኣብቲ ውራይ ተራእዩ፣ እዚ ኩሉ ዕዱም ፀባቢቑ፣ እቲ ኣከዳድናና ከዓ ኣዝዩ ዝገርም እዩ፣ ናይ ኣዴታትና፣ ናይ ኣቦታትና ገለ መለ ምስ ረኣዩ ብጣዕሚ ገሪምዎ። ሽዑ ሓንቲ ሕቶ ጥራይ ትመላለሶ። እንታይ እሳ? ፍልይ ኣቢሉስ፣ ፕሊስ ንገርኒ በጃኺ ኢልዋ። ከመይ ጌርኪ፣ እንታይ ዓይነት ባጀት ኣፍሲስክስ ነዞም ሰባት እዚኦምሲ ዓዲምክዮም ኢልዋ። እቲ ኣብኡ ዝመፁ ሰባትሲ ብኸመይ ዋጋ ኢኺ ኣምፂኽዮም ኢሉ ሓቲትዋ። ወላ ሓንቲ ነን ባህልና እዩ ከምዚ ከምዚ ገለ ኢላ፣ ሽዑ እቲ ባህሊ ገለ ምስ ረድኦቶስ ሰንቢዱ። ኣነ ኢልዋ፣ ዕድመይ ሙሉእ ዝሰርሕ ነዚ ሓጎስ እዚ፣ ነዚ ከምዚኦም ሰባት ኣኪበስ ንኽሕጎስ እየ ኢልዋ። ንስኹምስ ብናፃ ትሕጎሱ ኣለኹም ኢልዋ። ተረዲኻኒ? ዝነግሮስ እቲ ተፈጥሮና ዋላስ ተኣኪብካ ምሕጓስ፣ ተኣኪብካ ምስሓቕ እዩ ማለት እዩ። ስለዚ እዚ ነገር እዚ ግን ብናይ ምዕራባዊ ዓለም ኣተሓሳስባ እንዳሃሰሰ እንዳሃሰሰ ይኸደና ኣሎ። ብኸምኡ ኸዓ ጨጉ ኸዓ መፂኡ ኣሎ፣ መተዓቢቲ ዝበሃል እዚ ኸዓ ኣብ ሓድሽ ዓዲ። እወ፣ ጨጎራ ኸዓ መፂኡ ኣላ። እዋ። ጨጎራ እዚኣ ሕጂ መተዓቢቲ እያ ትበሃል። መተዓቢቲ። ኣብ ሓድሽ ዓዲ ብሕልፊ እዚ እወ። ናይ ሓድሽ ዓዲ ሽሮ እዩ ዝበሃል። ሽሮ እዩ ጨጎራና። እወ። በቃ። ንሕርካም ገለ ኢኻ ትገዝእ ካብ ረብዒ ዝበዝሕ። ሽሮ እያ እዚኣ ናይ ዝተሓተ ማለት ደ? በቃ ናይ ገዛውትና ስስ ብሽሮ ዓይነት እዩ ዝረአ። ጨጎራ ምሳሕ እዩ ዝበሃል። እወ። ጀምዓ ከዓ ኩሉ ግዜ እንዳ ሰራዊ ብሕልፊ ነይሮም። ጀምዓ ኣነ እኮ ሽዑ ንእሽተይ ነይረ ዝከረኒ እዩ። በዓል ዕንዲዳ ገለ መለታት ገለ። እታ ሰበይቲ መቑሎ ትስንክት ዶ መጠቃ፣ መጠቃ ምስ ወደአት ወዲእኺ ዶ ብልዋ። እወ። ሻንኬሎ ሙሉእ ድመጽእ ካብ እንዳ ኢንኮለ ድበሃል ፋብሪካ ኣሎ ጨጎራ። 13 ቅርሺ ሶፕራ። እወ። ሙሉእ ጨጎራ። እወ። እሱ ጀምዓ እቲ ሞትሮ ገለ ናብቲ መቑሎ። ከይተሓጸበ ገለ ድዩ? መጠቃ። እንታይ ምሕጻብ ኣድልይዎ? ጨጎራ ብሩኽ እንድዩ። ባዕሉ እቲ ግዜ ከዓ ብሩኽ እዩ ነይሩ። እቲ ሕማማት እዚ እንዳ እቲ እግዚኣብሄር ይከላኸል እዩ ነይሩ። ኣብኡ ይኣቱ ብላዕሊ ባኒ ይፍትፈቶ። በቃ ከም ኢድካ እዩ ሽዑ የእቲኻ ትበልዕ ትኾልስ። እወ። ጀምዓኻ ዘሎ ንትፈትዎ ተኾልሶ ገለ መለታት ገለ በላሊዕኻ ገለ ናብዛ ሜሪሳኻ። ግድን እዩ ግን። ሜሪሳኻ ሰቲኻ ክራርካ ትሰምዕ ትስሕቕ ትጻወት ገለ መለታት። በቃ ሸጋጊካ ሽዑ ደርፊ ኣሎ። እቲ ክራር ወቅዕ ምስኡ ትደርፍ። ውሽጣ ዘለዋ ገለ መለ ትበኪ። እንታይ ዘለዋ? ግልጽ ግበራ። ውሽጣ እወ ናይ ፍቕሪ ምሻ ኣሎ ዝተጠልመ። ዝተጠልመ በኪ። ተዘክሮ ማለት እዩ። እወ፣ ኣብቲ ጠላም ገለ መለታት ገለ ገለ ተኸይናታ ደርፊ። ገደይ ብናይ በይኑ ትዝታ። እወ፣ ብኽያት ናይ ባዕሉ ህይወት። እወ፣ ጀምዓ ከዓ ተፀናንዖ። ያ በ ከመይ ኣጆኻ እያ፣ ዓይነይቲ ኸይነ እያ እዚኣ፣ ጉማማ እንዲያ ገለ መለታት ገለ ኢልካ ከዓ ተፀናንዖ። ክፍእቲ እያ ማለት እዩ ጉማማ። ጉማማ እንዲያ ኒወ በላ እያ። ተኸየፍ ስቕ ኢልካ ገለ መለ ገለ ኢልካ እናተፀናንዕካ እንዳሰሓቅካ ተተዓርቆም ሽዑ ገለ መለ ከምዚ ፅቡቕ እያ ሓሊፉ። ሳምራ ሓፍተይ፣ ሳምራ ሓፍተይ ናታ ህይወት ዘለዋ፣ ኣነ ናተ ህይወት ዘለኒ፣ ብስራሕ ምኽንያት ተዘይኮይኑ፣ ንሳ እውን ክትዓቢ፣ ኣነ እውን ክዓቢ፣ ሓቢርና ሸር ኮይንና ንኽንዓቢ ተዘይኮይኑ ዝሰራሕናዮ ስራሕ ዋላ ሓደ ርክብ የብልናን። ፍቑራት ኣይኮናን። ብጣዕሚ ንፋቶ የሕዋት ጥራይ ኢና። መሓዙት ከማን ኣይኮናን። ቁሩብ እያ ሌላና። ኣብታ ስማሽ ኤንድ ፓስታ ዝረኣኹም ኣብታ ምርጫ ሳ ኣብኣ እያ ሌላና። ካብኡ ዝሓለፈ ከም ቤተሰብ መቕረብ የሕዋት ጎረቤት ትኾኑ ዋላ ገለ እዮም ንሳሚ ቤተሰባ ንዓይ ቤተሰበይ በዚ ኣጋጣሚ እዚ ክበርሃልኩም ይፈቱ። ዋላ ንስኻትኩም ስለ ዝረበሽኩምና፣ ንስኻትኩም ስለ ዝጨቕጨቕኩምና ኢና ነዛ ስራሕ እዚኣ ክንሰርሓ ኣቢልና እምበር፣ ብዙሕ ቪድዮታት ክንሰርሕ ሓሲብና ነርና፣ ግን እቲ ህዝቢ የሻቕለካ። ንኣብነት ሕጂ ፍቕሪ ዝርኢ እንድሕር ተልዩ፣ ፍቕሪ ዘስተማቕር እንድሕር ተልዩ፣ ጽባሕ ንግሆ መርዓ ደርዓ ክጽበይ፣ ቆልዓ ክጽበይ፣ ዓመት ቆልዓ ክጽበይ፣ ቤቢ ሻወር ክጽበይ ከቢድ እዩ። ሕጂ ከይከበደ ከሎ፣ እቲ ኩነታት ከይከበደ ከሎ፣ ንዓኹም መርድእ ድዩ ብስራት ኣይርድኣንን እዩ፣ ግን ሶሪ፣ ካብ ልቢ ትሓዝኑ ሰባት ክትህልዉ ትኽእሉ ኢኹም፣ ግን ኣማራጺ የለን። ኣታ ዳዊት ሓወይ፣ ኣታ ዳዊት ሓወይ፣ እንታይ ኣስማዕኻኒ፣ እንታይ ኣስማዕኻኒ? እዚ ኩሉ መሪቕና፣ ንመራቒ ሂብና፣ ውላድኩም የርእየና ኢልናስ፣ እዚ ኩሉ ምትሕዝዛልኩም፣ እዚ ኩሉ ምትሕቑቋፍኩም ሲ ፕራንክ ኮይኑ ጸኒሑ፣ ፕራንክ እዩ ትብለና ኣለኻ። ኣንታ ዳዊት ሓወይ፣ እንታይ ኢና ንገብሮ? እንታ ናበይ ገጽና ኢና ንጠፍእ? ኣንታ እቲ ፍቑራት ኢሎም ክመጹና ከለዉስ፣ ምርቓ ገዲፍናስ ብመርገም ዶ ክንቅበሎም? ኣንታ ብመርገም ዶ ክንቅበሎም ሓቂ ክኸውን? እንታይ ፕራንክ ዝኾነ ግዜ እዩ በጺሕና። እዚ ኩሉ ብቐዳማይ ከኣ ፕራንክ ጌርካሳ ንዓ ጸሪፍናያ። ስለምንታይ ብልቢ ዳዊት ትጻወቲ ኢልናያ። ልቢ ዳዊት ተኻሒሱ፣ ልቢ ዳዊት ተፈዊሱ እንዳበልና። ፍቕሪ ይድገምን እዩ ትብሉስ፣ ልቢ ዳዊት እኳ ንህለ ካልኣይ ፍቕሪ ይደግም ኣሎ። ፍቕሪ እንታይ ኮይኑ ዘይድገም? ዝኸደት ተኸደት ካልእ ጓል ትመጽእ ኢልና፣ እዚ ኩሉ ኮመንት ከምዘይ ጸሓፍና። እንታ ዳዊት ሓወይ፣ ሕጂ ፕራንክ እዩ ክትብለና። ኣንታ ኣነስቲ ህይወተይ ደኣ ፕራንክ ዘይኮነለይ። እዚ ናይ ጀርመን ፕሮሰስ ደኣ ፕራንክ ዘይኮነለይ። ኣንቱም ሰባት፣ ኣነስ እዚ ገለገለ ዘሸግረኒ ጸገም ደኣ ፕራንክ ዘይኮነለይ። ኣንታ ዘዝረኣኽዎ ፕራንክ እናኾነስ፣ እዚ ህይወተይ ጥራይ ሓቀኛ ህይወት ኮይኑ። እንታይ እሞ ክንብል ኢና? በሉ እስከ በብዘለኹሞ ሓሳብ ልብኹም የስምሮ። ኣታ ህዝቢ፣ እንታይ እሞ ክብል እየ ኣታ ህዝቢ? እንታይ እሞ ክብል እየ ኣታ ህዝቢ? ኣታ ህዝቢ፣ እንታይ እሞ ክብል እየ ኣነ? እንታይ እሞ ክብል እየ? ሳነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ክሳብ ትምህርቲ ኣዲናኻስ። ነዘን መሓዙትክሲ ጠጅ ኣስቴናኺ። ንሳተን ዓበይቲ እየን ክእሉ፣ ኣነ ግን ህፃን ስለ ዝኾንኩ ኣይኽእልን ነይሩ። ካብኡ ሃንዚ ሃንዚ ትማኽሮም። ወዶ? ኦኬ። እሳ ጸልማት ምስ ኣግንያ ዝወዲ፣ ናብ ጠጅ ቤት ወሲደን መሓዙታን ምስ ባዕላን እሰን ዕብይ ዝበላ እየን። ንሳ ድማ ኣነስ ስለ ዝኾነት ጠጅ ምስ ኣስከረኣ፣ ንሳ ድማ ልገበረቶ ክትፈልጥ ኣይከኣልን። ባዕሉ እዚ ወዲ ኩልኹም ደለይቲ ሰላም ነዛ ቀጺለ ዝዛረባ ደጊምኩም ስምዕዋን ኣስምርዋን። ንሕና ምስ ብልጽግና ወይ ኣብይ ክንዘራረብ እንተኾይንና፣ ንትግራይ ዝጎሲ ምርድዳእ ብትሕቲ ጣውላ ኣይግበርን እዩ፣ ኣይተጀመረን እውን። ስለዚ ሱዳን ዝረግጽ፣ ንሶማል ዝጎሲ፣ ንትግራይን ኣምሓራን ኦሮሞን ካልኦት በዚ ቆልዓ ዝሰንበሩ ህዝብታት ኢትዮጵያ ዝሳገር ዝኾነ ዓይነት ዝርርብ ብፍጹም ኣይተገብረን ኣይክግበርን እውን እዩ። ካብዚ ብዝተረፈ፣ ኣብ ዝቕጽል መዓልታት ብስርዓት ብልጽግና ዝግበር ናይ ምርጫ ቲያትራት ንምክትታል፣ መሓውራትን ኣዒንትን ስለያ ሻዕብያ 48 ሰዓታት ቋሕ ብምባል ኣብ ሰማያት ኣፍሪቃ ይዝንብል። ንሉዓላውነት ኤርትራ ዘስግእ ባህ ዘየብል ፈለኽታ ምስ ዝረአ ድማ፣ ምድርን ሰማያትን ፕሮስፔሪቲ ናብ ዘኢትነገር ክልወጥ ምዃኑ እዩ ናይ ሎም መልእኽትና። ጽምዶ ክንጅምሮ እንከለና፣ ኣይትሕዙናን ኢኹም ኢለ ነይረ። ትማሊ እዚ ቆንዳፍ ጎሞቹ ንዓና ከፈራርሕ ናብ ቲቪ ምምጽኡ ከም ዓቢ ዓወት ሓሲብዎ ነይሩ። ብድሕሪኡ ንሕና ዝገበርናዮ ግን ሕጂ መርድእ ክነግሮ እየ። እቲ እዞም ክልተ ደናጉላ ዘየቕለብሉን ንኹሎም ደለይቲ ሰላም ህዝብታት ቀርኒ ኣፍሪቃ ብስራት ዝኾነ ሓበሬታ እንሆ። ካብዚ ሎሚ ዕለት ኣትሒዙ ጉዕዞን ኣንፈትን ጽምዶ ትሕዝቶን ሰነዳትን ጽምዶ፣ መብርህን ጭብጥታትን ጽምዶ፣ ኣብ ኣዲስ ኣበባ፣ ኣብ ኣፍሪቃዊ ሕብረት፣ ኣብ ኒውዮርክን ብራስለስን ኣብ ኢድ ዝምልከቶም ኣካላት በጺሑ ከም ዘሎ ንኹሎም ደገፍትን ሓለይትን ኣባላትን ጽምዶ ብዕሊ ነበስር። ሓዱሽ ናይ ሽምግልና ጻዕሪ ሕብረት ኣፍሪካ ብፕሬዚደንት ነበር ኦባሳንጆ ኣቢሉ ሓዱሽ ናይ ሽምግልና ጻዕርታት ንምጅማር ከም ዝወጠነ ኣፍሊጡ። ሰበ ስልጣን እቲ ሕብረት ምስ ወከልቲ ዓባይ ብሪታንያን ኣውስትርያን ብምዃን ብመሰረት ስምምዕ ፕሪቶርያ ዝተጣየሸ ጉጅለ ቀጻሊ ስራሕቲ እቲ ምክትታልን ምርግጋጽን ዝገብር ጉጅለ ድማ ተላዚቦም ኣለዉ። ኣብዚ ዘተ እዚ ኣብ ከይዲ ዕደላ ሰብኣዊ ረድኤትን ምስጓም DDRን ከምኡ እውን ነቲ ብኦባሳንጆ ዝምራሕ ሓዱሽ ናይ ሰላም ጻዕሪ ደገፍ ንምጥንኻር ተስማሚዖም ኣለዉ። ሃሎ ጽቡቓት፣ ከመይ ውዒልኩም? I have some big immigration news. Please like ግበርዎ፣ ሪፖስት ግበሩለይ ኣብ ኩሉ ክበጽሕ and share ግበርዎ። እቲኦም ፎሎው ዘይበልኩም ንኸዓ ፎሎው በሉኒ። እዚ ኢሚግሬሽን ኒውስ ዝብለኩም ዘለኹ ቅድሚ ሕጂ ፕሬዚደንት ትራምፕ ን39 ሃገራት ኢንክሉዲንግ ኤርትራ ንኣሜሪካ ባን ገይርዎም ነይሩ፣ ከም ዘይመፁ ከልኪሉና ነይሩ ማለት እዩ። ሎማዓንቲ በቲ ቤት ፍርዲ፣ ላዕለዋይ ቤት ፍርዲ ብዝተገብረ እዚ ኣንቲ ኢሚግራንትስ፣ ኣንጻር ናይ ስደተኛታት ዘይሕጋዊ ኣንሎፉል ፖሊሲ ጌርካ፣ ታርጌት ጌርካ ን39 ሃገራት ከም በዓል ኣብ ኣፍሪቃ፣ ኤዥያ፣ ሚድል ኢስት፣ ላቲን ኣሜሪካ ታርጌት ጌርካ ብዘይሕጋዊ ፖሊሲ ጌርካ ጸረ ናይ ስደተኛታት ዝተገብረ ነገር ፍቑድ ኣይኮነን፣ በቲ ናይ ኢሚግሬሽን ሕጊ ክትክተሉ ኣለኩም ድሕሪ ምባል ነዚአን 39 ሃገራት ቅድሚ ሕጂ ባን ኮይነን ዝነበራ ተፈቒዱ ኣሎ። ሶ ፕሮሰስ ተነይርኩም ኮይኑ ንኣሜሪካ በዚ ናይዚአን ሃገራት ተኸልኪለን ዘለዋ ኤርትራ ተኸልኪልኩም ነይርኩም ተኮይንኩም ተኽፈተልኩም እዩ፣ ተኸፊቱ ኣሎ ማለት እዩ። ካብ ሕጂ ንኔው በቲ ቤት ፍርዲ ዝበሎ መሰረት very good news። እዚኦም ኣብኡ ወላ ግሪን ካርድ ኣፕላይ ትገብሩ ዝነበርኩም ፕሮሰስኩም ክጅምር እዩ። ኮንግራጁሌሽን ደቂ ኤረይ። ንኩሉ ሼር ኣብፅሑለይ። That's big news. ኦኬ ቤተሰብ፣ ሎማዓንቲ ዝሓዝኹም ትኩሳትን ሓደሽትን ሓበሬታታት እዚኦም መስሉ ነይሮም። ኣብ ዝቕፅል ብሓደሽትን ብትኩሳትን ቪድዮ ሒዘ ክምለስ እየ። እስካብ ሽዑ ሰብስክራይብና ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ ይላቦ ማለት እዩ። እስካብ ቀጻሊ፣ ፒስ ኣውት።